سلام أب كل كرنا عالم تنبرو نايتي تختاتلتي كمي تكونوا نلوم عندي حزلكم مسئي زلهو أرسي مسمر زاما سبات كنبر كلنا كمزي نكبر زدليو مالت مسمر زاما سبات نمنبر انتي عين السيستم متقام كمزلنا بخمي عينت بالحات مسمر زاما سبات منبر كمزلنا تحبر فيديو حزلكم مسئي زلهو كم زفلت أبز حلفة مدبي حانتي بزعوا نايمر زما سبات قبري تجلس فيديو سريح لكم نيره أتا فيديو انتحر أقدمكم ريهما مرزما سبات ويقول لي إزوم نارسيس توكسيك زبالو سبات انتاي زقوبلو سبات يوم أنا خا مرزما دي ويس أيكونكم مرزما سبات نمنتاي مرزما تباهيلو انتاي سلازقوبلو يوم انتاي يونايتي زقبرو قبري زرزر انتاي زبل نجار حسكم زخون حاجريتا حسكم نايلو معانتي فيديو نحريهم زبالة يزخون مالتي سلازي أبتحتي ناي مرزما سبات قبري لينك نايتا فيديو لينك قامت لكم نام نايلو معانتي مدبي نتو مرزما سبات توكسيك ويكون لاي نارسيس بهالو سبات مساعتهم منبر بتعمي كبيديو مخنياتو ناب هيوتنا بزوح عين الشكر سلازمزولنا نايتعنا تقام كمصنا يخليو مساعتهم كنبر كلنا مالتيو دخنت كمصنا يخليو ناي هيوت عنوت كمصنا يخليو ناي عمرو تقام ويكون لاي مقواس كغاطمنا يخلي مسمر زما سبات كنبر كلنا مالتيو سلازي زخونه نختولو بالحات ويكون لاي سيستم نخلو اقدادي مالتيو مخنياتو نفسنا كاب كفو درجه نمكل خال مالتي مخنياتو ازوم مرزما سبات زبالو سايكولوجي ويكون لاي ناي امرو حخايم نارسيس توكسيك زبلوم سبات ديس اوردر زلوم سبات يوم مالت ناي امرو صقم ناي تحساسبا صقم زلوم سبات يوم مالت ايقيرون يوم ناي تحساسبا لوطي ايمصون يوم ناي تحساسبا عبيت زي مصو سبات يوم مسوخ انتاي بدغخ الرايو خلو منم عينت نايتعنا صقم زلوم اي مسلون يوم مسمرزام قدمي اتوم نختلوم بالحاتات قدم مزرابي كن بزعبا مرزما سبات بحافشا خلت ነገር كنفلط علينا حاده انتايو ازوم سبات زياتهم انتاي عينت ناي متلال ويكون لا انتاي عينت مرزما زخونه ነገር يمزتقوم زبل ነገር كنفلط علينا مخنياتو اذا نفلطا ነገር አብአቶም ንሪያ በተደጋጋሚ እሳ እንዳፈጸሙ ስለዝነብሩ ለአብነት ሕጂ ድሌታቶም በመሕሳው እንድሕር ዘማሉ ኮይና ዕድመ ልኩዖም እንዳሐሰው እዮም ዝነብሩ አይቀየሩን እዮም አቀዲም ከብዝ ነገርኩኹም አይልወጡን አይቀየሩን ናይ ተሐሳስባ ለውጥ አይገብሩን እዮም አይዓብዩን እዮም ሰብ ኣብ ህይወት ዘመኑ ብዘጋጥሞ ዝተፋላለየ ናይ ህይወት ተሞክሮ እንዳተቀየረ ይኸይድ እንዳዓበየ ይኸይድ ናይ ተሐሳስባ ዕቤት እንዳገበረ ይኸይድ مرزما سبات كن إزوم نارسيست ويكون لاي توكسيك زبهارو سبات كن أيكيرون يم سلازي مرزما بحريون مجمرة خنفلتون لنا محساو ديو متلال ديو بليم شيفتينغ زبهار نجارلو أنا عيد فأخون كابت بدل نسو هنا ينبال عينات كونتات نسب من عاب نسب أقدمهم يدهلوه ناي مدهال كونتات هاللوه من خنياتو دليتاتهم نخمالو كم زيوم عينات نجاراتهم زغبو مالتيوم اشناف نخونو بسبات تدناق نخونو بسبات بفلاي بناي دغسب كبيتسو من لعلي ناي دغسب كدمو قميم زدادي مالتي سلازي بناي دغسب تدنقتي بطعمي مارختي خوينوم نخرايو كمزيوم عينت نغرات يغبرو مالتيوم سلازي انتي عينت مرزاما نغر كمزلوم مجمريا مفلط علينا مخنياتو اتي انا دغاغموا سلاز خدو مالتي بغالاي درجه خا نمرزما سب مقيار ايكالني مرزما سبات زوم نارسيست توكسيك زبالو كغيرو زي كل سباتيو ناي عمرو صقم زلوم سباتيو ديس اوردر زلوم ناي سايكولوجي اصنعتي كوم زبل شميم زبو مالت ناي عمرو ديس اوردر كم زلوم ام زغلصو مالتيم سلازي سبات كغيروهم ولا انتفتنوا منم كغيرو زي كل سباتيو لومي نعمتا دحر 5 عامت دحر 10 عامت ولا ترخبنايو افتا زغدفنا يوم ناي بحري عينتنا نرخبو مالتي زحسو تنيرو اندحسو يقصلو نسب يتالو دحر نيرو انداتالو يقصلو
ስለዚህ እንታይ ማለት እዩ ክቕየሩ ኣይክእሉን እዮም ወላ ብምርህራህ ብዝተፈላለየ ዓይነት ነገር ተጎዲኤ ክብሉና ከሎ ብዙ ግዜ መርዛማ ሰባት ተጎዲኤ ናይ ምባል ልምዲ ኣለዎም ተጎዲኤ ክብሉና ከሎ ወላ ኣብኣቶም ኢንቨስት ጌርና ብዙሕ ነገራት ተንከባኺብና ክነድሕኖም ዋላ ተፈተና ክድሕኑ ክቕየሩ ዘይክእሉ ዓይነት ሰባት እዮም ንዕኦም ምቕያር ምፍታን ሂወትካ ምብኻን ዕድሜኻ ግዜኻ ምብኻን መመሊሶም እታ ዝተለመደት ባህሪኦም ስለዝገብሩ ስለዚ መርዛማ ዝተባሃሉሉ ምክንያት ልክዕ ከም ተመን ቆርበቱ ይቅይር እምበር ውሽጡ ኣይቅየርን ክፍኣቱ ኣይቅየርን እዞም መርዛማ ዝበሃሉ ሰባት ከዓ ደጋዊ ነገሮም ተቐይሩ ክንሪኦ ንኽእል ኢና ማለት ኣብ ኣከዳድንኦም ኣብ ዝተፈላለየ ደጋዊ ነገሮም ለውጢ ክህሉ ይኽእል ውሽጦም ግን እቲ መርዛማ ነገሮም ግን ክገድፉ ኣይክእሉን እዮም ስለዚ መርዛማ ሰባት ክቕየሩ ኣይክእሉን እዮም ማለት እዩ እዘን ክልተ ነገራት እዚኣተን ብሓፈሻ ክንፈልጥ ኣለና ብዛዕባ መርዛማ ሰባት ማለት እዩ ስለዚ ከመይ ጌርና ኢና ምስ መርዛማ ሰባት ክንነብር ንኽእል ዝብል ነገር ከዓ ብሰለስተ መንገዲ ሕፂረ ከቕርበልኩም ማለት እዩ ቀዳማይ ምስ መርዛማ ሰባት ክንነብር ከለና ናይ ቤተሰብና ኣባል ክኸውን ይኽእል እዩ ኣብ ሓዳር ክኸውን ይኽእል እዩ ኣብ ስራሕ ቦታ ክኸውን ይኽእል እዩ እንታይ ኢና ክንገብር ዘለና ክሊር ዝኾነ ባውንድሪ ክህልወና ኣለዎ ዝኾነ ዶብ ንብሎ ክሊር ዝኾነ ግልጽ ዝኾነ ዶብ ክንሕንፅፅ ኣለና ማለት እዩ ወይ ኮላይ ዝኾነ መስመር ክንሕንፅፅ ኣለና ዘይቅየር ሪቫይዝ ዘይግበር ነቲ መስመርና ከዓ ንምትግባር እርግፀኛታት ክንከውን ኣለና ማለት እዩ ተዘይኮይኑ ሓደ ግዜ ክርህሩልና ከለው መስመርና ንቕይሮ እንድሕር ኮይና ባዕልና ንጥሕሶ እንድሕር ኮይና ክጭክኑ ከለው ከዓ ሕጂ ከዓ ከምዚ ክገብር እየ ንብል ዓይነት ሰባት እንድሕር ኮይና ብኣቶም እንዳተጠቃዕና ኢና ንነብር ማለት እዩ ስለዚ ዘውፀናዮ መስመር ክንጥሕሶ ይብልናን ወይ ኮላይ ዝኾነ ዓዊሉ ክድህለና ክፍትን ከሎ ዓዊልካ ኣይተዛርበኒ ተዘይኮይኑ ገዲፈካ ከይደ ወይ ዝኾነ ንወስዶ ስጉምቲ ክንነግሮ ኣለና ከምዚ ኢልካ ድሕሪ ሕጂ ክተዛርበኒ ኣይደልን ከምዚ ዓይነት ንዕቀት ክተርእየኒ ኣይደልን ንብሎ ኩነታት ክህሉ ይኽእል ከምዚ ዓይነት መስመራት ክነውፅእ ኣለና ማለት እዩ ምስ መርዛማ ሰባት ክንነብር ከለና ተዘይኮይኑ ግን መስመር እንድሕር ዘይብልና ግን ብዙሕ ነገር ከጋጥመና ይኽእል ብዙሕ ክፉእ ነገር ከጋጥመና ይኽእል እዩ ኣቀዲመ ጠቂሰልኩም ነይረ ማለት እዩ ስለዚ ክሊር ዝኾነ ባውንድሪ መስመር ብምሕንፃፅ ምስ መርዛማ ሰባት ክንነብር ንኽእል ኢና ማለት እዩ ካልእ ከዓ ምስ መርዛማ ሰባት ክንነብር ከለና ክንገብሮ ዘለና ሜላ ወይ ከዓ ብልሓት እንታይ እዩ ብስምዒት ምስኣቶም ምፍታሕ ማለት እዚ ኢሞሽናሊ ዲታችድ ክንከውን ኣለና ኢሞሽናል ዲታችመንት ዝበሃል ማለት እዩ ብስምዒት ምፍታሕ ክበሃል ከሎ እንታይ እዩ ኣብኣቶም ዘለና ትፅቢት ክንቅንሶ ኣለና ምክንያቱ ኣይቅየሩን እዮም ዋላ ተተዛረብናዮም ዋላ ተራህራህናሎም ዋላ ዝተፈላለዩ ነገር ዘሕጉስ ነገር እንተፈፀምናሎም እዞም ሰባት እዚኣቶም ክቕየሩ ስለዘይክእሉ ኢሞሽናሊ ዲታችመንት ክንፍፅም ኣለና ብስምዒት ካብኣቶም ክንፋታሕ ኣለና ማለት እዩ ዝኾነ ድራማ ክፈጥሩ ይኽእሉ እዮም ማለት ናይ ሓሶት ድራማ ይፈጥሩ ድሌታቶም ንኸሳኽዑ ናይ ሓሶት ድራማ ንዓ ሓግዘኒ ክብሉካ ይኽእሉ እዮም ንእከለስ ከምዚ ክገብሮ ስለዝደለኹ ከምዚ ግበር ይብሉካ ስለዚ ንሕና ከዓ እንታይ ኢና ክንገብር ዘለና እሶም ወይ ኮላይ እዞም መርዛማ ሰባት ዝፈጥርዎ ናይ ሓሶት ድራማ ተዋሳእቲ ክንከውን የብልናን ንዝኾነ ሰብ ንኸጥቅዑ ዝኾነ ድሌት ንክፍፅሙ ኣክንዲ ብፃዕሪ ብዝኾነ ብተግባር ዘይኮነ ዝኣምኑ ብድራማ ብሓሶት ብምትላል ንዝኾነ ሰብ ኣቐዲሞም የመስግንዎ ፈሊጦም ከምዚ ክበልዕዋ ዝደለዩስ ዝበሃል ኣባህል ኣሎ ንኽበልዑኻ መጀመርያ የመስግኑኻ ንኽጥቀሙልካ ኣብዚሖም ንኽጥቀሙልካ ዝኾነት ንእሽተይ ነገር ይህቡኻ መርዛማ ሰባት ማለት እዩ እዞም ናርሲስት ዝበሃሉ ቶክሲክ ዝበሃሉ ሰባት ከምዚ ንእሽተይ ነገር ሂቦም ብዙሕ ዝወስዱ ዓይነት ሰባት እዮም ናይ ሂወቶም ልምዲ ከምኡ ዓይነት ልምዲ እዩ ዘለዎም ስለዚ ንሕና ከዓ እንታይ ኢና ክንገብር ዘለና ናይ ድራምኦም ተዋሳእቲ ክንከውን የብልናን ንሕልናና ደስ ዝብል ነገር ክንፍፅም ኣለና ማለት እዩ ስለዚ ብስምዒት ምፍታሕ ዝበሃል ነገር ናታቶም ተዋሳኣይ ዘይምዃን ናይ ዝፈጥርዎ ሓሶት ድራማ ተዋሳኣይ ዘይምዃን ኣብኣቶም ዘለካ ትፅቢት ምቕናስ ሓፀርቲ መልስታት ንምምላስ ኣብ መጨረሻ ከዓ
ሓራ ንምውፃእ ምፍታን ምክንያቱ ምስኣቶም መንባር ከቢድዩ እንዳሓሰቡ እንዳቀጠፉ ዘይኮነ ነገራት እንዳገበሩ እንዳራእኻ ካብ መንባር ሓራ ወፂኻ ጽቡቕ ኣተሓሳስበኻ ሒዝካ መንባር ምፍታን ስለዚ እዚ ከዓ ካልኣይ ደረጃ እዩ ማለት እዩ ካልእ ምስ መርዛማ ሰባት ክትነብር ከለኻ ክትገብሮ ዝግባእ ነገር እንታይ እዩ ውሽጥኻ ምጽናዕ ማለት ምጽናዕ ክበሃል ከሎ ውሽጥኻ ምጥንካር ከም ሓፂን ውሽጥኻ ጠንካራ ምግባር ምክንያቱ ብዙሕ ግዜ መርዛማ ሰባት ተጎዲኤ ጉዲኤ ኣነ ሓገዝ የድልየኒ ይብሉኻ እሞ ሰባት ረድኦም ተጸጊዕኻ ተመሊሶም ንዓኻ ናብ ዘይትወጾ ሽግር የእትውኻ ወይ ኮላይ ንሳቶም ኣባኻ ተጸጊዖም ንዓኻ ናብ ሽግር እትዮም ናቶም ድሌታቶም እንዳማልኡ ይነብሩ ማለት እዩ ስለዚ ክትወጾ ናብ ዘይትኽእል ሽግር የጥሕሉኻ ማለት እዩ ስለዚ ዘለካ ኣማራፂ እንታይ እዩ ዝኣተኻዮ ነገር ክትወጾ ቀሊል ኣይኮነን ኩሉ ነገር ከመተኣታትኡ ምውፁእ ቀሊል ዘይክኸውን ይኽእል ዘለካ ኣማራፂ ኣብ ከም ሰዓት እንታይ ማለት እዩ ከም ሓፂን ውሽጥኻ ምጥንካር ምስኡ ከዓኒ እቲ ዝኣተኻዮ ሽግር መፍትሒ ከም ዘለዎ ምእማን ኣብ ቂዕለይ በቃ እዚ ሽግር ዝኸቢድ እዩ ወይ ከኣትዎ ይነበረንን ኣብ ክንዲ ኣብ ጣዕሳ ግዜኻ ምሕላፍ ክትሓልፎ ከም ትኽእል ክቕየር ከም ዝኽእል ኣሚንካ ውሽጥኻ ኣጠንኪርካ ምቕፃል ማለት እዩ ዝኾነ ነገር ሓንሳብ ምስ መርዛማ ሰብ ዘራኽበካ ነገር እንድሕር ተፈጢሩ እቲ ዘሎ ኣማራፂ እንታይ እዩ ውሽጥኻ ምጥንካር ናይ ኣእምሮኻ ጥዕና ምሕላው ኣካላዊ ጉድኣት ከይበፅሐካ ውሽጥኻ ምሕላው ኣብ መጨረሻ ከዓኒ ካብኣቶም ተፈሊኻ ንምኻድ ውሽጥኻ ምድላው ማለት እዩ በዞም ዝገለጹ ኩልኩም ሰለስተ መንገድታት ብምግባር ካብ መርዛማ ሰባት ነፍስና ክነድሕን ንኽእል ኢና ተባላሒትና ውሽጥና ክነትርፍ ኣብ ውሽጥና ዘሎ ብዙሓት ነገራት ክነትርፍ ክነድሕን ንኽእል ኢና ናይ ሎም መዓንቲ መደበይ እዚ መስል ነይሩ ኣብ ቀጻላይ ብኻልእ መደብ ክንራኸብ ኢና ዘቕረብክዎ መደብ ዘለኩም ሓሳብ ኣብ ኮሜንት ኣቐምጥሉ ሓደሽቲ ዝኾንኩም ናይ መደበይ ተኸታተልቲ ከዓ ሰብስክራይብ ንክትገብሩ ብክብሪ ይዕድም ካልኦት ሰባት ንክከታተልዎ እዚ ቪድዮ ከዓ ሼር ግበሩለይ ሓቢርኩም ምሳይ ስለ ዝጸናሕኹ ኣዝየ ዘመስግን ሰላም ዓለይኩም